ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ሎም መዓልቲ ከዓ ንሓውና ሲራክ ሒዘልኩም መፅእ ኣለኹ። ሲራክ፣ እንኳዕ ደሓን መፃእካ። ኣዊታ፣ እንኳዕ ደሓን ፀናሕካ። ሰላም ድዩ? ሰላም እዩ፣ ሰላም። ከመይ ኣላ? ቤላ፣ ከመይ ከ? ፅቡቅ ፅቡቅ። ሎም መዓልቲ ስለምንታይ ኣምፅኤካ ኣለኹ መስለካ? ኣብ ዝሓለፈ ኣብቲ ኣስመራስ ክትፈርስ እዩ ዘለዋ ወይ ኣስመራ ስለምንታይ እያ ክትፈርስ ዘለዋ ኢልና ዝተዘራረብናሉ። ብዛዕባ ብዙሕ ነገር ተንኪፍና ነርና። ሎም መዓልቲ ግን ብዛዕባ ካብቲ ዘለዓልናዮ ርእስታት ብዛዕባ ሓንቲ ኢና ክንዛረብ፣ ንሳ ከዓ ብዛዕባ ጥበብ እያ። ኣብዚ ሕጂ ግዜ ኣብ ሃገርና ኤርትራ፣ ብፍላይ ካብ ኣስመራ፣ እቶም ናይ ጥበብ ኣርማ ኮይኖም ዝረኣዩ እዚ ፑሽኪን፣ ኣሌክሳንደር ፑሽኪን፣ ከምኡ ከዓኒ ዳንተ ወይ ከዓ ብሓፈሻ እቲ ሲኔማታት ናይ ጥልያን እዩ። ሕጂ መጀመርታ ስለምንታይ እዩ ንሱ ክኸውን ደልዩ? ንሕና ጥበባውያን ኣቦታት ኣይነበሩናን ድዮም? ተነይሮምና ስለምንታይ እዩ ታሪክ ሲ ብናቶም ክትካእ ዘይተደለየ? ስለምንታይ ክቕፀል ተደልዩ? ብኣ ክንጅምር እሞ ቀስ ኢልና ናብቲ ክስታይ ክንከይድና። ካሜራኻ ተዓፅያ ኣላ ሲራኩ። እዎ፣ ዕርያ ኣሎ። ያ፣ ሕጂ ስለምንታይ እዩ ዳንተን ፑሽኪንን ናትና ናይ ጥበብ ኣርማ ክኾኑ ተደልዮም? ያ፣ እወ፣ ሕጂ እንታይ ድዩ፣ ከምቲ ኣቐዲምና ከማን ኣብቲ ጠቂስናዮ ነርና እንዲና፣ ኣብቲ ናይ ከተማ ኣስመራ። ሕጂ ኩሉ ግዜ እቲ ከምኡ ክኾነሉ ዝተደለዮ ምክንያት፣ ኦኬ፣ እቲ ዳንተ ዶ ሲኔማ ሮማ ገለ ዝብል እኳ ነይሩ እዩ። ጥልያን እዮም ሰሪሖሞ ነይሩ እዩ። እቲ ፑሽኪን፣ ኣሌክሳንደር ፑሽኪን ግን ገና ህግደፍ ምስ መፁ ባዕሎም ዘምፅዎ ሓወልቲ ይሰርሑሉ እዩ። ሕጂ እንታይ እዩ፣ ነቲ መቐፀልታ ነቲ መግዛእታዊ ሓድግታት ሲ፣ ንሕናስ ካብቲ መግዛእታዊ ሓድግታት ነፃ ክንወፅእ ኣይደለዩና። ሕጂ ነፃ ክንወፅእ እንድሕር ኮይና፣ ናብቲ ናትና ዛንታ፣ ናብቲ ናትና ታሪክ ናብኡ ኢና ክንምለስ። ሕጂ ናብኡ ክንምለስ እንድሕር ኮይና ከዓኒ፣ እዚ ሕጂ ዝሰርሕዎ ዘለዉ ክሰርሑ ይክእሉን እዮም። ስለዚ ግድነት እንታይ ክገብሩና ነይርዎም? በቃ፣ ኣብዛ ዘድልናያ ደረጃ ንኸውድቑና እንተኮይኖም ሲ፣ በቃ ከምኡ ብዛዕባ እቲ ዘይንፈልጦም ጸዓዱ ምፂኦም ሓወልቲ ክሰርሑሎም፣ እቲ ዝነበረ ናይ መግዛእታዊ ሓድግታት ከም ዘለዎ ከቐፅልዎ ነይሩ። ሕጂ ነዛ ዝገብርዋ ዘለዉ ስራሕ ንክሰርሑ እዮም ከምኡ ገይሮም እምበር፣ ድሕሪ ናይ ብሓቂ ኣብዚ ሃገር ሓወልቲ ተደልዩ ክስራሕ፣ ኣብዚ ሃገር ብሲኔማታት ብናይ ብሓቂ ጸሓፍትን ገጠምትን ክጽዋዕ እንተደልዩስ፣ እንተተደልዩ ኮይኑስ፣ ኣለውና እዮም፣ የብልናን ኣይኮናን። ያ፣ ናብኣ ክመጻካ እንዴ፣ መጀመርታ ዳንተ መን እዩ? ብፍላይ ከኣ እዚ ፑሽኪን ከም ዝበልካዮ እንተ ህግደፍ ዘምጽዎ ኮይኖም፣ ፑሽኪን መን እዩ? ኤርትራዊ እዩ ይበሃል እዩ። ኣብ ሩስያ ስለ ዝነበረ፣ ንሩስያ ዝተሰደደ ኤርትራዊ እዩ። ብኸምኡ እዩ ኣብ ሓወልቲ ሰሪሕሉ ገለ በሃል እዩ። መን እዩ ሕጂ ፑሽኪን፣ ዳንተ ምስኡ ተሓሒዝካ መን እዮም እዚኦም ሰባት እዚኦም? ሕጂ ዳንተ ኣብ 13 ክፍለ ዘመን ኣብ ሮማ ዝነበረ ገጣማይ እዩ። ንፉዕ ገጣማይ እዩ። ኣብ 13 ክፍለ ዘመን ሮማዊ ገጣማይ እዩ። ሕጂ ልክዕ እዩ፣ ንፉዕ ኣርቲስት እዩ፣ ንፉዕ ገጣማይ እዩ። ታሪኩ ከምኡ እዩ ዝነግር። ምሳና ግን ዝኾነ ዘራኽብ ነገር የብሉን። እቶም ጥልያን ግን በቃ ኣብ ኣስመራ፣ ከምቲ ነስመራስ ንእሽተይ ሮማ ኢሎም ስለ ዝፅውዕዋ ነበሩ፣ ናይ ኣፓርታይድ ከተማ እውን ስለ ዝነበረት ኣብኡ መፂኦም፣ ሲኔማታት ገለ ምስ ሰርሑ ብንዕኦም ዝመስል ኩሉ ናይ ኣስመራ ኣስማት ሲ እቲ ኮምፒሽታቶ፣ ፓራዲዞ፣ ገለ መለ ኩሉ ናይ ጥልያን ኣስማት እዩ። ሕጂ እቲ ሲኔማታቶም ከዓ ልክዕ ንዕኦም ዝመስል ነባሓጎታቶም፣ ብስም ኣባሓጎታቶም ሰሪሖም። ሕጂ ዳንተስ ኣባሓጎኦም እዩ፣ ሰሪሖምሉ ከዓ። እዚ ግቡኦም እዩ፣ ሶም ኣባሓጎኦም ይኮርዑሉ እዮም። ሲኔማ ብስሙ ክሰርሑ፣ ካልእ ካልእ ነገራት ብስሙ ክገብሩ ግድነት ኣለዎም። ንዓና ግን እንታይ ይብፅሓና? እንታይ ደልዩ ኣብ ቅርዓት ዓድና መፅዩ? ስለምንታይ? ሕጂ የብልና እንዲና ገጠምቲ፣ ዘየምቲ፣ ጸሓፍትስ የብልና እንዲና ንሕና? ንሕናስ ናትና ዜማ፣ ናትና ፊደል፣ ናትና ሕጊ፣ ናትና ባህሊ፣ ናትና ኣከዳድና፣ ናትና ስርዓተ ኣመጋግባ፣ ናትና ኣከዳድና፣ ኩሉ ነገር ናትና ዘለና እዩ። ስለምንታይ ኢና ናይ ሰብ ነገር ንጥቀም? ሕጂ ንሱ ግን በቃ ፑሽኪን ናትና እዩ፣ ናትና ስለ ዝኾነ እዩ ተገይሩ ዘሎ ዝብሉ ሰባት ኣለዉ። እወ፣ ሕጂ እወ። እንታይ ድዩ መቐፀልታ ነቲ መግዛእታዊ ሓድጊ ንምቕፃል እምበር ፑሽኪን ሩስያዊ እዩ። ኣብ ናይ ሩስያ ስነ ፅሑፍ፣ ኣብ ምዕባይ ናይ ቋንቋ ሩስያ ዓብዪ ኣበርክቶ ዝገበረ ሰብ እዩ። ትግርኛ ከዓ ኣይኮነን፣ ሩስያዊ እዩ። ሕጂ ንሕና ኣብ ዓሌት ኣይንኣምንን ኢና። ፑሽኪን ታሪኹ ካብዚ ሕጂ ኤርትራ ዝበሃል ዘሎ ቦታ ተሸይጡ ዝኸደ እዩ። ቱርካውያን ወሲዶም ሸይጦሞ ከምዚ ክኸውን ይኽእል እዩ። እንታይ እሞ ንዓና ቱርካውያን ሸይጦሞ ኣብዚ መሬት ስድራ ቤቱ ካብኡ መፂኦም ነሮም ይኾኑ። ኦኬ፣ እንታይ እሞ ንዓና ሕጂ ንሕና ዓሌታውያን ኣይኮናን። ንሕና ኣብ ስልጣነ ኢና ንኣምን፣ ኣብ ዓሌት ኣይኮናን ንኣምን። ንሕና ስልጡናት ህዝቢ ኢና፣ ኣብ ስልጣነ ኢና ንኣምን። ኣነ ኣቦይን ኣደይን ዝምርዓዉ ሓደ ዓሌት ከም ዘይኮኑ ምስ ኣረጋገፁ እዮም ዝምርዓዉ እምበር ሓደ ዓሌት ተኮይኖም ኣይምርዓውን እዮም። ሕጂ ብደምካ ኣሌክሳንደር ኣይከኣልን እያ ትብለን ዘለኻ? ብደምካሲ DNA ናትካስ ትግርኛ ክትከውን ኣይከኣልን እዩ ዲኻ ትብለን ዘላ? እወ፣ ግን ዋላ ትግርኛ ኮይንካ ኣብ ካልእ ስልጣነ እንድሕር ትኣምን ኮይንካ ናቱ ኢኻ። ንኣብነት ኣሌክሳንደር ኢሳቅ ኣሎ ኣብ ሽወደን። ምሳና እንታይ ዘራኽብ ኣለዎ? በቃ ኦኬ፣ ንዓና መስል እዩ፣ ስድራ ቤቱ ትግርኛ እዮም ገለ፣ ግን ንሱ ሽወደናዊ እዩ፣ ስፈኒስካ እዩ። እወ፣ እቲ ዜግነቱ ናይ ሽወደን ዜግነት ኣለዎ። ኣብ ሽወደን ተወሊዱ፣ ሽወደን ዓብዩ፣ ሽወደናዊ እዩ። ምስ ትግርኛስ እንታይ እዩ ዘራኽብ ዘለዎ? እንታይ እዩ? ሕጂ ሲ ንሕናስ በቃ ንዓና መስል ጸሊም ገለ መለ። ሕጂ ንዓና ዝመስሉ ሰባት መዓት ኣለዉ። ኣሌክሳንደር ኢሳቅ ግን ሽወደናዊ፣ ኣብ ሽወደን ተወሊዱ፣ ኣብ ሽወደን ዓብዩ፣ ሽወደን ምስ ፈጠረትሉ ዕድል ኣብ ዝለዓለ ደረጃ በጺሑ። ምናልባት ካብ ትግርኛ ስድራ ቤት ምውላዱ ክንሕጎስ ንኽእል። እሱ ግን በቃ ጻዕሩ ስርሑ ምስ ሃገራዊት ጋንታ ሽወደን እዩ ዝጻወት። ሽወደናዊ ስፈኒስካ ስለ ዝኾነ እዩ። ሕጂ ኣብ ሽወደናውያን ብዛዕባ ሕብሩ ብዛዕባ ገለ የገድሶ፣ ብዛዕባ ብቕዓቱ እዩ ዘገድሶ። ብቑዕ ስለ ዝኾነ ኣብኡ ክወዳደሮ ካብቶም ካልኦት ዝበለጸ ብቑዕ ስለ ዝኾነ እዮም ኣብቲ መድረኽ እሱ በጺሖሞ። ተረዲኻኒ? ተረዲኤካ ሲ ደቀይ ትብለኒ ኣለኻ ማለት እዩ። ካብ ሽወደን እንዲኻ ኣለኻ፣ ደቅኻ ኣብ ሽወደን ተወሊዶም ኣብ ሽወደን ዝዓበዩ ሲ ትግርኛ ኣይኮኑን እያ ትብለኒ ኣላ። እወ፣ ሕጂ ትግርኛ ኣይኮኑን እኮ ደቅና ሕጂ ንዓና መስሉ፣ ቋንቋ ትግርኛ ክኽእሉ ይኽእሉ እዮም ገለ። ግን ኣብ ዓለም ክልተ ዓይነት፣ ሓደ ቆልዓ ክውለድ ከሎ ክልተ ዓይነት ጽልዋ ኣለዎ። እቲ ሓደ ተወርሳዊ ጽልዋ እዩ። እቲ ተወርሳዊ ጽልዋ ንብሎ ንዓኻ መስል ቋንቋ ትግርኛ ክኽእል ይኽእል እዩ ገለ። እቲ ከባብያዊ ጽልዋ ግን እቲ ባህሊ፣ ቋንቋ፣ እቲ ታሪኽ፣ እቲ ኣነባብራ፣ ስርዓተ ኣነባብራ ናይቲ ዝዓብየሉ ዘሎ ከባቢ፣ እዚ ቅርጺ የትሕዞ። ሕጂ እቲ ቆልዓ በቲ ናይቲ ከባብያዊ ጽልዋ እዩ ሞር እንዳተጸለወ ዝዓቢ። ሕጂ ወደይሲ ካብዛ ገዛ ውፅእ ኢሉ ትግርኛ ክዛረብ ኣይክእልን እዩ። እንዳ ድኳን ከይዱስ ባኒ ክገዝእ ኣይክእልን እዩ ብትግርኛ። ነዚ ቋንቋ ናይዚ ዓዲ ከዓ ኣብዚ ተወሊዱ ስለ ዝዓቢ ዘሎ በቃ ብዕምቆት ይርድኦ እዩ፣ ይፈልጦ እዩ። ኣነባብራ ናይዚ ዓዲ፣ ሲስተም ናይዚ ዓዲ፣ ባህሊ ናይዚ ዓዲ፣ ኩሉ ናይዚ ዓዲ ከዓ ይርዳእ እዩ። ሕጂ ብዛዕባ ናይ ትግርኛ ግን ዝፈልጦ ነገር የብሉ። ረዲኻኒ? ሕጂ ከመይ ገይሩ ትግርኛ ክኾን ዝኽእል? ትግርኛ ክትኮን እኮ ዓሌትካ ኣይኮነን ትግርኛ ዘብለካ። ትግርኛ ክትኮን እንተኾንካስ ነቲ ባህሊ፣ ነቲ ቋንቋ፣ ነቲ ታሪኽ፣ ነቲ ናይ ኣነባብራ ስርዓት ክርድኣካ ኣለዎ፣ ብኡ ክትዓቢ ኣለካ። ብቑነ ተረዲኤካስ እቲ ትግርኛስ እቲ ስምዒትካ እዩ ትግርኛ ዘብለካ እያ ትብለኒ ኣላ። ትግርኛ ዘብለካስ እቲ ስልጣነ እዩ። እቲ በቲ ናይቲ ትግርኛ ባህሊ፣ በቲ ቋንቋ፣ በቲ ናይቲ ኣነባብራ ስርዓት ምዕባይካ እዩ እምበር፣ በቃ ካብ ትግርኛ ስድራ ቤት ስለተወለድካ ጥራሕ ትግርኛ ክትኮን ኣይትኽእልን ኢኻ። ሕጂ ንሕና ዓሌታውያን ኣይኮናን፣ ኣብ ዓሌት ኣይንኣምንን፣ ኣብ ስልጣነ ኢና ንኣምን። ትግራዋይነት ወይ ትግርኛ ምዃን ማለት ስልጣነ እዩ። በቃ ዓሌት ኣይኮነን። ሕጂ ኣሌክሳንደር ፑሽኪን ምሳይ ዋላ ሓንቲ ዘራኽብ የብሉን፣ ዋላ ሓንቲ ዘራኽብ የብሉን ምሳና፣ ዋላ ዝኾነ ነገር ዘራኽበና ነገር የለን። እሞ እንታይ፣ መን እዩ ተረባሒ? ንኣብነት እቲ ናይ ጥልያን ዘሎ ታሪኽ ምስኡ ከዓ እዚ ናይ ፑሽኪን ኣምፂኦም ሲ ህግደፍ ዓቂቦም ኣለዉ። እንታይ እዮም ዝርብሑ ካብኡ? እንታይ ንኽረብሑ እዮም ከምኡ ገይሮም? እወ፣ ሕጂ እንታይ ንምርባሕ ይመሲልካ? ንዝኾነ ሕብረተሰብ ክትገዝኦ እንድሕር ደሊኻ ተደንቁሮ ኣለካ። ተደንቁሮ ኣለካ። ብዛዕባ ሕሉፍ ታሪኹ ክሓትት ክፈልጥ የብሉ። ሕጂ እዚኣ ክትገብር እንድሕር ኮንካ ከዓ በቃ ብዛዕባ ዘይፈልጦም ነገራት ክተምፀሉ ኣለካ። ብዛዕባ ዘይፈልጦም ሓድሽ ነገር፣ ሓድሽ ነገራት እዩ ክተምፀሉ። ሕጂ ኣሌክሳንደር ፑሽኪን መን እዩ ኢልካስ ነቦይ ነቦኻ እንተንሓቶምስ መን ኢሎም ብነገሩና? ከም ሰብ ከማን እንታይ ምዃኑ ከማን ስለምንታይ ሓወልቲ ተሰሪሕሉ እውን ኣይፈልጡን እዮም። ሲኔማ ዳንተ እንታዋይ እዩ? ሲኔማ ሮማ ንምንታይ ተባሂሉ? ንምንታይ እዩ ሲኔማ ዳንተ ሲኔማ ሮማ ኣብዚ ዘሎ ገለ እንተልካ እወ ጥልያን ይገዝኡና ስለ ዝነበሩ ስሰም ዝሰርሑ እዮም ክብሉኻ ክእሉ ይኾኑ። ንኣሌክሳንደር ፑሽኪን ግን ኣበይ ይፈልጥዎ? ግን እንታይ ንምርባሕ እዩ? ብዘይካ ንዓና ብምድንቋር እንታይ ክትረብሕ ትኽእል? እቲ ሕብረተሰብ እዚኦም ሰባት እዚኦም ህግደፍ ንባዕሎም ትግርኛ ድዮም? ወሕጂ ህግደፍ እንታይ መሲልካ? ከም ኣብቲ ከም ሰባት ትግርኛ እዮም። ምክንያቱ ሲ ኣብ ካልእ ዓለም ተወሊዶም ዝዓበዩ ይኮኑ። ኣብ ኤርትራ ከም ዝኾኑ ስድራ ቤታት ትግርኛ ተወሊዶም ዝዓበዩ እዮም። ግን በዓለገታት እዮም። ኣብ ትግርኛ እውን ብዙሕ ዓይነት በዓለገ ኣሎ፣ ጭዋ ኣሎ። ረዲኻኒ? እዚኣቶም ከዓ በቃ ጸለምቲ ጣልያን እዮም፣ በዓለገታት ምሻሎ በቃ ጸለምቲ ጣልያን እዮም። ነቲ መግዛእቲ ናይ ጥልያን ከም ጽቡቕ ተቐቢሎም ነቲ ናይ ኣባሓጎታቶም ዝጽየኑ ሰባት እዮም። ሕጂ ካብ ማርክስ ድዩ ወይ ለሊን ዲሲ ልዕሊ ወልደኣብ ወልደማርያም ብዛዕባ ፖለቲካን ብዛዕባ ቁጠባ ብዛዕባ እንታይ እዩ ጽሒፉ፣ እንታይ እዩ ተዛሪቡ፣ እንታይ እዩ ክዛረብ ዝኽእል ወይ ልዕሊ ራእሲ ተሰማ ድዩ ልዕሊ ሃፀይ ዮሃንስ ድዩ? ረዳኒ? ንሶም ግን ንሃፀይ ዮሃንስ ድዩ ንራእሲ ተሰማ ድዩ ወይ መሳፍንቲ እዮም ዝብልዎም። ንማርክስ ድዩ ንለሊን ድዩ ንማኦ እቶም ዓመፅቲ እቶም ቀተልቲ ሰባት ግን እንታይ እዮም ዝገብርዎም ንሳቶም? በቃ ከም ምዕቡላት። ሕጂ እዚ ነብሰ ምትሓት እዩ። ነብሰ ምትሓት ዘምፅኦ ሳዕቤን እዩ። ረዲኻኒ? ከም ውፅኢቱ ከዓ ናቲ ውፅኢት ከዓ እንታይ ኣምፂኦም? ንዓና ኣደንቂሮምና። ሕጂ ንሕናስ ክንዲ ብታሪክ ወልደኣብ ወልደማርያም ድዩ ታሪክ ራእሲ ተሰማ፣ ታሪክ ሃፀይ ዮሃንስ፣ ታሪክ ኤዛና፣ ታሪክ ካሌብ ክንዲ ትመሃር በቃ ማርክስ ዝበሃል፣ ለሊን ዝበሃል፣ ድርሲ ዓዋተ ዝበሃል፣ ሓንቲ ሰበይቲ መን እያ ገለ ዘይነብ ገለ ትበሃል ገለ መለ ኢሎም ይምህሩኻ። ዋላ ኣብቲ ትምህርቲ ዝምህሩኻ በቃ በሽር ምስ ደቁ፣ ዓሊ ንፉዕ ተምሃራይ እዩ ገለ መለ። ሕጂ እንታይ እዩ እዚ? ንምንታይ እዮም ከምዚ ዝገብሩና ደልዮም? እታ ክሳይስ ንፅርቲ እያ። ክትመሃር ክትፈልጥ የብልካ። ኣብዚ ዓድስ መንግስቲ ስለዘየሎ፣ መንግስቲ ብዘይብሉ ዓዲ ከዓ በቃ ትምህርቲ ክትመሃር ኣይትኽእልን ኢኻ፣ ክትሕከም ኣይትኽእልን ኢኻ፣ ክትዛረብ ኣይትኽእልን ኢኻ፣ ገለ ኣይትኽእልን ኢኻ። በቃ ውሱናት ጉጅለ ኣለዉ፣ ግን ንሶም ዘይደልይዎ ንሶም ዝሓሰብዎ ጥራይ ይፍፀም ኣብቲ ዓዲ ብራዕድን ብሽበራን። ረዲኻኒ? ሕጂ ኣብ ራዕድን ሽበራን ዝነብር ህዝቢ ከዓ መወዳእቱ ከይዱ ከይዱስ እታ ናቱ ውፅኢት ድንቁርና እያ። እዛ ንሪኣ እዛ ንነብራ ዘለና ማለት እዩ። ኦኬ፣ ቴንክ ዩ። ሕጂ ዳንቴ፣ ፑሽኪን ንዓና ይመስሉን እዮም፣ ንዓና ይውክሉናን እዮም ኢልካ እሞኒ መን እዩ ንዓና ዝመስል? ተታ ንሶም ከምዘየለዉ ክትገብሮም ኮንካሲ መተካእታ ናቶም ካ ክህልወካ ኣለዎ። ሕጂ ኣለና ንዓና ስነ ጥበባውያን ኣለውና ድዮም ወይ ነይሮምና ድዮም? እወ፣ ልክዕ እዩ። እወ፣ ልክዕ። ሕጂ ንሕና ከም ሕብረተሰብ ኣብ ዓለም ናትና ንብሎ ዜማ ዘለና፣ ናትና ባህላዊ መሳርሒ ሙዚቃ ዘለና ሕብረተሰብ ኢና። ሕጂ ዋላ ከም ሰብ ቅዱስ ያሬድ እቲ ናይ መጀመርያ እቲ ያሬዳዊ ዜማ ንብሎ እዚ ኣብ ውሽጢ ቤተ ክርስቲያን ኣብ ውሽጢ ታቦት ዝግበር ናይ ማህሌት ክስታይ ዜማ ናህና እዩ መበቆሉ። ካብ ዝኾነ ካብ ህንዲ ወይ ካብ ቻይና ወይ ካብ ገለ ኣይተለቃሕና፣ ናትና እዩ። ግን እሱ ናይ ነዊሕ ታሪክ ብዙሕ መፅናዕቲ ዘድልዮ ገለ እዩ። ግን ደሓን ካብዚ ቀረባ እዋን እንድሕር ርኢና እቲ ቋንቋ ትግርኛስ ብዘመናዊ ሙዚቃ ተሰንዩ ክድረፍ ካብ ዝጅምር ካብ መወዳእታ 50ታት ጥራሕ ዋላ ድሕር ርኢናዮ ቅድሚኡስ በቃ ብዙሕ ክሳይ ዘድልዮ ቅድሚኡስ ኣብ ከምዚ ዓመተ ምህረት ወይ ኣብ ከምዚ ግዜስ ከምዚ ዝበሃል ደራፋይ ነይሩ፣ ከምዚ ዝተሰነየ ደርፍታት ነይሩ ገለ ኣይንሰምዕን ኢና። ምናልባት ሓንቲ ናይ በረኸት መንግስተኣብ ኣላ ከምዚ እንዳተቐባበሉ ዝደርፎ እዚ ሕጂ ሕነሽም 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 ሊላየ ገለ እንዳተባሃለ ዝድረፍ ነበረ ብ17 ክፍለ ዘመን ገለ። ሕጂ ከምዚ ይድረፍ ነይሩ። ከምስታት ኣብ ዓድታት ኣብ ብዙሕ ኩሉ ማለት ኣብ ዝኾነ ቅርዓት ጎይላ ክፃወቱ ድዮም ገለ ክገብሩ ድዮም ሲ ዝገብርዎ መሰንቆ፣ እዚ ዋጣ መሰንቆ፣ ክራር ገለ እንዳሃረሙ ንባዕሉ እቲ እምብልታ ኣሎ። ባህላዊ መሳርሒ ሙዚቃ ናትና ስለ ዝነበረና እቲ ደርፍታት ይድረፍ ነይሩ። ግን ከምዚ ብናይ ብሓቂ ብመሳርሒ ሙዚቃ፣ ዘመናዊ መሳርሒ ሙዚቃ ተሰንዩ ብጊታር ብኦርጋን ብገለ ግን ካብ ካብ መወዳእታ 50ታት እዩ ጀሚሩ። ንዕኡ ከዓ ኣቦይ ትካቦ ምስ ኣቦና ተወልደ ረዳ ኮይኖም እዮም ጀሚሮም። ቅድሚኡስ ከምዚ ነይሩ ኢልና ከምዚ ነይሩ ክብል ዝሰማዕክዎ ነገር የለን ኣብ ታሪክ። ሕጂ እቲ ናይ መጀመርያ ደርፊ በቃ ብሙዚቃ ተሰንዩ ክድረፍ ዝገበረ፣ ሓላፍነት ወሲ ተሰሚዕዎ፣ በቃ ኣብ ሽዑ ሰዓት ሲ ኣብ ኣስመራስ ብናይ ጥልያን፣ ብናይ እንግሊሽ፣ ብናይ ዓረብ፣ ብገለ ደርፍታት ሲ እቲ ናህና ደርፍስ እንታይ እንዳኾነ እዩ ዝኸይድ ነይሩ? እቲ ናህና ባህልስ ይብረዝ እዩ ነይሩ። ሕጂ በቃ ነቲ ዝነበረ ኩነታት ተረዲኡ፣ ሓላፍነት ወሲዱ፣ ደርፊ ሰሪሑ፣ ብዘመናዊ ሙዚቃ ኣቀናቢሩ ዘቕረበ ኣቦና ትካቦን ኣቦና ተወልደ ረዳን እዮም። ተረዲኻኒ? ግን ክልቲኦም ዋላ ይኹን እምበር ነታ መጀመርያ ነታ ሓላፍነት ዝወሰዳ ግን ኣቦና ትካቦ ወልደማርያም እዩ። ሕጂ ኣብ ታሪክ ሙዚቃ ኤርትራ እቲ ወሳኒ ተራ ዘለዎ በቃ ኣቦ ሙዚቃ ናይ ትግርኛ፣ ኣቦ ሙዚቃ ናይ ትግርኛ፣ ዋላ ናይ ኪሮስ ኣለማዮ ድዩ፣ ዋላ ናይ የማነ ባርያ፣ ናይ ኩሎም ትግርኛ ደረፍቲ ነቲ ሙዚቃ ኣቦኡ ትካቦ ወልደማርያም እዩ። ትካቦ ወልደማርያም፣ ኣቦና ትካቦ ወልደማርያም ሲ መን እዮም? ማለት ክሳብ ናይ ታሪክ ምሁራት መፂኦም መፅናዕቲ ዘካይድሉ ገለ ሲ፣ ንሳብ እቲ ዝበፃሕካዮ ከመይ ዓይነት ሰብ እዮም ነይሮም? መን እዮም? ቁሩብ ድሕረ ባይትኦም ገልፀልና። ሕጂ ኣቦና ትካቦ ወልደማርያም ብዓብዩ ንወዲ ትካቦ ኣቦኡ እዮም። ግን ኣቦና ትካቦ ወልደማርያም ልዕሊ ዝኾነ ንፉዕ ወዳባይ እዮም ነይሮም። ንፉዕ ወዳባይ፣ ምስ ካብኦም ንላዕሊ ዝበልሑ ሰባት ዝሰርሑ በሊሕ ንፉዕ መራሒ ከዓ እዮም ነይሮም። ተረዲኻኒ? ሕጂ ንመጀመርያ ኣብ 57 ምስ ሓደ ናይ ኣብቲ ሽዑ እዋን ከምዚ ናይ ማሕበር ቲያትር ደቀባት ዝብል ነይሩ ኣብቲ ናይ 57 ገለ። ሕጂ ኣጋጣሚ ግን ስፋሕፋሕ ኢሉ ነይሩ። ሕጂ ኣብኡ ዝነጥፍ ኣብ መፅሄት ድዩ ገለ ዝፅሕፍ ዝነበረ ተስፋይ ገብረኣብ ዝበሃል ኣቦ ነይሮም። ግን ነቦይ ትካቦን ናይ ደርፊ ውድድር ከም ዘሎ ነጊሮሞም ኣብኡ ንክሳተፉ ዕድመ ቀሪቦምሎም። ሕጂ ብኡ ቀሪቦም ኣቦይ ትካቦን ኣቦይ ተወልደ ረዳን ሳልሰይቶም ለምለም ዝበሃል ማለት እዩ። ሕጂ ብኡ ኣቦይ ተወልደ ረዳ ቀዳማይ፣ ለምለም ካልኣይቲ፣ ኣቦይ ትካቦ ሳልሳይ ወፂኦም። ሕጂ ዋላ ኣቦይ ተወልደ ረዳ እንታይ እዩ ዝብል? እታ ቀዳማይስ ነቦይ ትካቦ ከም ትግባእ እዩ ዝዛረብ። ግን ምናልባት ኣብቲ ሽዑ ሰዓት ህዝብና ንመጀመርያ ግዜ ንእሽተይ ሰብ፣ ንእሽተይ ቆልዓ ጊታር ሒዙ ትግርኛ ክደርፍ ስለ ዝሰምዑ እታ ቀዳማይ ንዕኡ ተዋሂባቶ። ሕጂ በዚ ኣጋጣሚ እዚ በቃ እቲ ናይ መጀመርያ ናይ ትግርኛ ሙዚቃ፣ ናይ ትግርኛ ደርፊ ብዘመናዊ ሙዚቃ ተቐናቢሩ ተሰራሓሉ ግዜ እዩ። ካብኡ እታ ማምሃል ትበሃል ማሕበር ነይራ፣ ማሕበር ምምሕያሽ ልምዲ ሃገር ትበሃል እውን ኣብኣ ተፀንቢሮም። ንሳ ኣይፀንሐትን፣ ጠፊኣ። ሽዑ ኣቦይ ትካቦ ናብ ፍላንሳ ተኸቲቦም። ስጋብ ተሰነይ ገለ ከይዶም። ደሓር ተመሊሶም እንደገና ምስ መፁ እቲ ዝነበረ ስግኣት፣ እቲ ስግኣቶም እቲ ባህልናሲ ይብረዝ ከም ዝነበረ፣ እታ ስግኣት ስለ ዝነበረቶም ሽዑ እንታይ ይገብሩ? ንኣቦይ ተወልደ ረኺቦም እዚ ባህልናሲ ይብረዝ ኣሎ፣ ይጠፍእ ኣሎ። ስለዚ ሕጂ ማሕበር ክንምስርት ኣለና። ማዕረ ማዕረ ምስዚ ዝወዳደር ደርፍታት ካልእ ድራማታትን ክነፍሪ ኣለና። እዚ ክንገብር ተኮይና ከዓኒ ብቑዓት ሰባት ክንውድብ ኣለና። ንኣብነት ኣብኡ ዝተሰለፉ ሽዑ መምህር ኣስረስ ተሰማ፣ ኣላሚን ዓብደላጢፍ፣ ጃብር ማሕሙድ ገለ ዝበሃሉ ብዙሓት እቶም ናይ ማትኣ ማለት እዩ። ሕጂ ነዚኦም ዓዲሞሞም። ሕጂ ንመጀመርያ ግዜ ካልእ ኣብ ፍሉይ ኣጋጣሚ ከዓኒ ንመጀመርያ ግዜ ሽዑ ፒክ ፒሮ መፅየን። ቅድሚኡ ሰብሲ ከምዚ እንዳጠምዐ እዩ ዝፅሕፍ ነይሩ። ሕጂ ኣቦይ ትካቦ ካብቲ ልዕሊ እቲ ዝገበሩ፣ ልዕሊ እቲ ሓላፍነት ተሰሚዕዎም ወይ ዝወሰድዎ ስጉምቲ ንመጀመርያ ግዜ እውን ብፒሮ ዝገጠሙ ኣቦ እዮም። ኣብ ታሪክ ሙዚቃ ትግርኛስ ብፒሮ እውን ዝገጠሙ እዮም። ብፒሮ ደብዳቤ ዝፀሓፉ ንመጀመርያ ግዜ እዮም። ሕጂ ንመጀመርያ ግዜ ብፒሮ ገጢሞም ደብዳቤ ፅሒፎም ነቶም ሰባት ዕድመ ቀሪቦምሎም። እሞ ከመይ ጌርና ክንምስርት ሕጂ ገለ ምስ በልዎም ኣዋፂእና ድሓን ገንዘብ ኣዋፂእና ክንምስርቶ ኢሎም ከዓ መስሪቶሞ ነቲ ማትኣ ዝበሃል ማሕበር። ሕጂ ኣብ ማትኣ ብዙሓት ደረፍቲ እዮም ፈርዮም ነው። በዓል ተበሪ ተስፋሁነይ፣ ተወልደ ረዳ፣ በየነ ፍሬ፣ ኣልኣሚን ዓብደላጢፍ ክትበሃሉ እቶም በቃ ስጋብ ሎምስ ንሰምዖ ዘለና ደርፊ፣ ስጋብ ንሰምዖ ዘለና ደርፍታት ሲ ኣብቲ ማሕበር ዝፈረየ እዩ። ሕጂ ንፉዕ ሰብ ዝበሃል፣ በሊሕ ሰብ ዝበሃል ምስ ካብኡ ዝበልሑ ሰባት ዝሰርሕ ሰብ እዩ። ምስ ካብኡ ዝደኽሙ ሰባት ዝሰርሕ ሰብ በሊሕ ኣይኮነን። እቲ ብቑዕ መራሒ ከዓኒ ካብኡ ዝበቕዑ ዘፍሪ እዩ። ብቑዕ ዝበሃል ሲ በቃ ንኣብነት ሲ ኩሉ ግዜ ኣነ እንታይ ወይ ኣብ ታሪክ ሙዚቃ ናይ ትግርኛ በቃ እዚ ጥዑም ደርፍታት ናይ የማነ ባርያ፣ ናይ ኣብርሃም ኣፈወርቂ፣ ናይ ፍሒራ፣ ናይ ወዲ ትኹል ገለ ናይ ኩሎም ናይ ተኽለ ተስፋዝጊ ገለ መለ እሱ በይኑ ውፅኢት ኣይኮነን። እሱ ውፅኢት ናይ ኣቦይ ትካቦ እዩ። ነታ ስጉምቲ ኣቦይ ትካቦ እንተዘይወስድዋ ነይሮም ሙዚቃ ትግርኛስ እንታይ ምኾነ ነይሩ ኣብ ታሪክ? ረዳሃኒ? ሕጂ ኣብቲ ማሕበር ዝነበሩ እዞም ኩሎም ሙዚቀኛታት፣ እዞም ኩሎም ደረፍቲ በዓል ኣቦና ተወልደ ረዳ፣ ተበሪ ተስፋሁነይ፣ ኣልኣሚን ዓብደላጢፍ ገለ ልዕሊ ዝኾነ ግን መዓት ግጥሚ ዘፍረዩን ዘየሙን ክሳብ 10 መፅሓፍ ዝፀሓፉን ከዓ መምህር ኣስረስ ተሰማ ነይሮም ኣብኡ ኣብቲ ማሕበር። ሕጂ ገለ ለንቀነ ገለ ጥርጥር ዝብላ ቪድዮታት ናይ መምህር ኣስረስ ተሰማ ዶኩሜንታሪ ይወርድ ኣሎ እምበር ብዛዕባ እዞም ክልተ ቦታት እዚኣቶም ዋላ ሓንቲ ነገር የለን። ዋላ ሓንቲ የለን። ኣብ ዓድና ግን በቃ ናይ ዘይንፈልጦም ጸዓዱ ሓወልቲ፣ ናይ ዘይንፈልጦም ናይ ገዛእትና፣ ናይቶም ቀተልቲ ቦታትና፣ ናይቶም ሓረድትና ክሳብ ሎሚ እውን ኣብዚ ሽግር እዚ ናይ ዘውደቑና ጣልያን ኣስማትን ገለመለን ግን ኣብ ዓድና ኣሎ ስጋብ ሕጂ። ካልእ ዝገርመንስ ንኢትዮጵያ ኣብ ዝኸድኩሉ ሲ ንኢትዮጵያ ካብ ኤርትራ ሰጊርና ምስ ከድናስ ዋላ ኣብቲ መዓስከር ናይ ኢትዮጵያስ ሲኔማ ሮማ፣ ሲኔማ ዳንተ ዝበሃል ነይሩ። ሕጂ ክሳብ ክንድዚኦም ራእዮም ኣብ ህይወትና እንታይ ገይሮም? እዋ እቲ ኣባሲ እቲ ኣብ ኣስመራ ዘሎ ሲኔማታት ይኹን ዋላ ህንፃታት ኣሽማቱ ጥራይ ብምቕያር ሲ እቲ ኣብ ንኣብነት እዚ ትብሎ ዘለኻ እዚ ኣብ ኢትዮጵያ ኣብቲ መዓስከራት ኣጋጢሙኒ ትብሎ ዘለኻ ናይ ምቕፃል ናይቲ ሽማሲ እቲ ስነ ኣእምራዊ ክስታይ መግዛእቲ እዩ። እቲ ኣብ ውሽጢ ኤርትራ ዘሎ ኣሽማት ብምቕያር ጥራይ ገለስ ነቲ ሕብረተሰብ ካብ መግዛእቲ ተውፅኦ ትኽእል ዲኻ? ወሕጂ እንታይ ድዩ ንሕብረተሰብ ካብ መግዛእቲ ክተውፅኦ እኮ እቲ መሰረቱ እቲ ትሕተ ቅርፂ እቲ ናይ ባዕዳዊ ኣተሓሳስባ ዝበሃል ኢኻ እስኻ ንክተውፅኦስ መስርሕ ይሓትት እዩ። ልክዕ እዩ፣ ግን ክትጅምሮ እውን ይግባእ፣ ክጅምሮ እውን ይግባእ። ንኣብነሲ ንምንታይ እዮም ናትና ከተማ ዘይሃነፁ? ንምንታይ ኣብታ ጥልያን ዝሃነፃ ከተማ ከም ርእሲ ከተማ ክንጥቀም ደልዮምና? እንታይ ኮይኖም እዮም ናትና ከተማ በቃ ንዓና ትመስል ከተማስ ንምንታይ ኣይሃነፁን? ጂ ኣብቲ ከተማ፣ ኣብቲ ናህና ከተማ ሲ ሲኔማታትናስ ብሽም ኣቦታትና ዘይፅዋዕ፣ ብሽም ኣቦሓጎታትና ዘይፅዋዕ እንታይ ትፀግም? ተረዲኻኒ? ሕጂ ክግበር ግብኦ ነይሩ ኖ? ናትና ከተማ ሃኒፆም ኣብቲ ከተማና ዝህነፅ ኣዳራሽና፣ ኣብቲ ከተማታትና ዝህነፁ ሲኔማታትና ድማ ብሽምቶም ኣቦታትና ይፅዋዕ። በቃ ኣባ ክመፀካ ሲራኮ እንታይ ክብለካ ደልየ ዘለኹ ግን ሕጂ ይትረፍ እሞ እቲ ሓወልትታት ከተማታት ገለመለ ምህናፅ እዩ። ስለምንታይ ታሪኾም ኣነሲ ብዛዕባ ናይ ኣቦና ትካቦ ወልደማርያም ሲ ኣሎ ብፍላይ ሓንቲ ደርፊ ላ ደስ ትብለኒ ፀፀኒሕካ ትሪኣ ደርፊ ተዘይኮይኑስ ማዕረ ክንድዚ ታሪክ ነይርዎም ኮይኑ ስለምንታይ ዝና ክህልዎም ዘይተደለየ? ዋላ እቲ ዝና ይትረፍ እሞ ስለምንታይ ታሪኾም እቲ መንእሰይ ክፈልጦ ተኸልኪሉ? ስለምንታይ እዮም ተሸፊኖም ክጠፍኡ ተደልዩ? እዎ ሕጂ ንምንታይ ድዩ መሲልካ እቲ ከምቲ ኣቐዲምና ዝገለፅናዮ እንድዩ። ንኣብነት ንሓደ ሕብረተሰብ ክትገዝኦ ድሕር ኮንካ ሕሉፍ ታሪኹ ዘይፈልጥ ክትገብሮ ኣለካ። ታሪኽሲ በቃ ንክትፈልጥ ልቦና ንክህልወካ ቅርፂ ንክትሕዝ እዚ ሱር እዩ ታሪኽ። ሕጂ ክተደንቁሮ ኣለካ። ንክተደንቁሮ እንተኾንካስ ታሪኹ ከም ዘይፈልጥ ክትገብሮ ኣለካ። ሕጂ ኣቦና ትካቦሲ ዋላ ከም ሰብ ከማን ንእሽተይ ኢንተርቪው እውን የብሎምን። ኣብ ዝኾነ ኣጋጣሚ ክትሰምዓ ትኽእል። ንእሽተይ ኢንተርቪው ከማን ይብሉን። ኣነ ይረኣኹም፣ ኣይረኸብኩም። ተረዲኻኒ? ግደፎ እሞ ካልእ ከምዚ ይገብሩ ነይሮም፣ ከምዚ ኢሎም ገለ ሙሉእ ዶኩሜንታሪ ክገብሩ ዶም ገለ እሞ ይጽናሕ። ዋላ ንእሽተይ ኢንተርቪው የላን። እዘን ናይ ኣቦይ ኣስረስ ተሰማ ከማን ከመይ ኢለን እየን ወፂአን ሕጂ ከማን ዋላ ንዓይ ትገርመኒ። ሕጂ ዋላ ኣቦይ ተወልደ እንታይ ዝብል ኮነ ኢልካ እዩ እቲ ታሪኽሲ ንኸይፍለጥ እዩ ኮነ ኢልካ እዩ ከም ዝተዓፅወ እዩ ዝዛረብ። ስኩርቱስ ከምኡ እዩ ነው። ሕጂ ታሪኽ ኣብ ኤርትራ ኣበርክቶ ናይ ቦታ ናይ ኣቦሓጎታትና ገለ ኣብ ኣቦይ ትካቦ ጥራይ ኣይኮነን፣ ኣብ ኩሉ እዩ። ራእሲ ተሰማ በሉ፣ ወልደኣብ ወልደማርያም ዋላ ቅድሚኦም ዝነበሩ ግን ዋላ ኣብዚ ማዕረ ማዕረ ናይ ኣቦይ ትካቦ፣ ኣብቲ ግዜ ጥልያንሲ እቲኦም ኣቦሓጎታትናስ ኣይታንቲ ጥራይ እዮም ዝኾኑ ነይሮም። እተን መካይን ናይ ጽዕነት መካይን ካብ ኣስመራ ተበጊሰን ብፍላይ ናብዚ በዓል ዓዲ ቀይሕ መስመራት ዝኸዳ ዝነበራስ ኣይታንቲ እዮም ዝኾኑ ነይሮም። ሕጂ ኣብኡ ወልደ ገብርኤል ሞሳዝጊ ዝበሃሉ ነይሮም ኣቦ መረታ ማለት እዩ። ሕጂ ነቶም ጥልያን ነተን መካይን እንዳኸተሩ ነቶም ጥልያን ይቐትልዎም ነይሮም። ሕጂ እቶም ጥልያን ሞት ምስ ፈርሑ፣ ነቶም ኣቦ ሓጎታትና ነቶም ትግርኛ ኣውቲስታ ምሂሮሞም። እዋ። ሕጂ ዋላ እቲ ናይ ምምራሕ ናይ መካይን ናይ ምምራሕ ዕድል ዝረኸቡ በዚ ኣጋጣሚ ዋላ ሰስቡሕ መሬት ኣብ ዓድታት እንዳኸዱ ኣሕዲጎም ነይሮም ጥልያን። ናብቲ ዝሓዝዎ መሬት እንዳኸዱ እንዳቆተሉ ነቶም ጥልያን ነቲ መሬት ገገዲፎም ናብ ኣስመራ ከም ዝኣትዉ ገይሮሞም። ሕጂ እዚ ኣብ ታሪኽ ኣይንገርን። ረዲኻኒ? ፍሉጥ በቃ፣ ትቕበሎ ኢኻ። እቶም ጥልያን ንቦና ወልደ ገብርኤል ሞሳዝጊ ሽፍታ እዮም ዝብልዎ። እንታይ ደኣ ክብልዎ እሶም ደኣ? እዋ። ተረዲኻኒ? ንዓና ግን ጅግና እዩ። እቲ ታሪኹ ሕጂ ኣነስ መጀመርታ ግዜ ሎማዓንቲ እንዲኻ ባስ ሰምዓ ኣለኹ እዛ ታሪኽ። ታሪኹ ተነጊሩ ዘምፅኦ ሳዕቤን ኣሎ። ኣብ ሃገርካ ኮይንካሲ ንናፅነትካ ንመሰልካ ከም ትቃለስ እዩ ዘመልክት ነው። ከም ትቃለስ እዩ ዝምህረካ። ተረዲኻኒ? ሕጂ እዚ ኣይንገረናን ንዓና። በቃ ኣሉላ ንወልደ ገብርኤል ናይ ምን ወልደ ሚካኤል ኣታሊልዎ። ባህታ ሓጎስ ንሃፀይ ዮሃንስ ከምዚ ገይርዎ ገለ ግን ይነግሩና። ሕጂ እዞም ሰባት እዚኦም እንታይ ገይሮም? ኣሉላ ናይ መን ዓዲ ቃፂሉ? ናይ ትግርኛ ዓድስ ኣሉላ ዘቃፀላ ናይ ትግርኛ ዓዲ ዝኾነ ሰብ ከምፀልካ ይኽእል እዩ። እዚ ባህታ ሓጎስ ንጥልያን ኮኪቡ ምፅኡ ዓዲ ምሉእ ዘረከበ እዩ። ዓዲ ምልእቲ ዝሃቦም እዩ ንጥልያን። ሕጂ ከመይ ገይሮም እዮም እዚኦም ኣብ ታሪኽና ንፉዓት ኮይኖም? እቲኦም ካልኦት ከዓ በቃ ንኸይፍለጥ ተደልዩ። ዋላ ተስፋጽዮን ብርሃነ ድዩ ብርሃነ ተስፋጽዮን ዝበሃል ነይሩ ነጋዳይ ካብ ሱዳን። እቲኦም ጥልያንስ እቲአን ክብትኻሲ ካብ ጥልያን ካብ ሱዳን ዘምፀን ማለት እዩ። ሕሙማት እዮም ኢልዎ ሓደ ናይ ሕርሻ ክኢላ። ካልእ ሓኪም ኣምፂኡ ኣመርሚርወን። ጥዑያት እዮም ኢልዎ። እንደገና ሕሙማት እዮም ኢልዎ። ኤንወይ ተን ክብቱስ ብሕሱር ከም ዝሸየጣ ገሮመን። ሽዑ ሓሪኑ ምስ እንግሊዝ ኮይኑ ንጥልያን ወጊእዎ። ኣብቲ በቃ እንግሊዝ ንጥልያን ክስዕርዎምስ መገዲ እንዳመርሐ ድዩ ኣብ ኩሉ ነገራት ተሳቲፉ። በቃ ጥልያን ክርኢ ከሎስ ደመይ ዝፈልሓኒ እንዳበለ ይዛረብ ነይሩ። እቶም ኣቦናስ ኮይና እዮም ዝዛረቡ። ሕጂ ኣብ ታሪክ ዋላ ኣብ መፅሓፍ ተፃሒፉ ኣሎ። ኣይንገረናን እዩ ንዓና። ረዲኻኒ? ሕጂ ናይ ኣቦይ ትካቦ ታሪክ ጥራሕ ኣይኮነን ወይ ናይ መምህር ኣስረስ ተሰማ ታሪክ ጥራሕ ኣይኮነን ተዓቢጡ። ዋላ ናይቶም ጀጋኑ ኣቦታትና ታሪክ እዩ ተዓቢጡ። ኦኬ ሲራኮ ዓርከይ፣ ግዜ ከይትኸደና ኣሕፅር ኣቢልና ኢና ሎም መዓልቲ ክንውዳእ ሓሲበ ዘለኹ። ሕጂ ኣባሲ ንሕና ከም ሓራይ ህግደፍሲ ከም ውድብ ንፑሽኪን ኣቐዲሙ ምስኡ ከዓኒ ምስኡ ዝመፅእ ረብሓታት ከ ኣለዎ ክትብል ፀኒሕካ እሞ ንሕና ከም ማሕበር ሸውዓተ ሲ መን እዩ እቲ ኣብ ብዙሕ ኣርኣያታት ኣለውና እንድዮም። ኣብነት ብዛዕባ ስፖርት ክንዛረብ ንኽእል ኢና፣ ብዛዕባ ኩናት ክንዛረብ ንኽእል ኢና፣ ኣብ ፖለቲካ መራሕቲ ነይሮምና እዮም። ኣርኣያ ክኾኑ ዝኽእሉ መራሕቲ ኣብ ስፖርት እውን ነይሮምና ኣለውና። ሕጂ እውን ኣብ ጥበብሲ መን እዩ ኣርኣያ ናትና ክኸውን? ሕጂ ከም ማሕበር ሸውዓተ እንታይ ኣርኣያ ምዃን ማለት እንታይ ማለት እዩ? ወይ ብኸመይ መንገዲ እዮም ኣርኣያ ናትና ክኾኑ ዝብል ኣስፍሕ ኣቢልካ እዚኣ እንታይ ትገብራ? ትኽክል። ሕጂ ኣርኣያ ምዃን ኣብ ኩሉ ከም ዝበልካዮ ሲ ኣብ ኩሉ ዓይነት በቃ ርኣያታት ኣለውና። ኣብ ጥበብ ግን ስጋብ ሕጂ ኣይተነገረናን፣ ግን ኣለውና እዮም ማለት በቃ ብቑዓት ንፉዓት በቃ ነቲ ሓደ ስነ ካብቲ ሓደ ከማ ነቲ ሓደ ክተብልፆም ዘይትኽእል ኣዝዮም ተወዳደርቲ ንፉዓት ኣለውና። ግን እዚኣ ናይ ኣቦይ ትካቦ እታ ፍልይቲ ትገብራ እንታይ እያ? ሓደ ሓደ ብቑዕ መራሒ ዝበሃል ወይ ኣርኣያ ክኸውን ዝኽእል ሰብ ዝበሃል መጀመርያ ንዘሎ ሃጓፍ ተረዲኡ ሓላፍነት ዝወስድ እዩ። ሕጂ ኩሉ ግዜ ኣነ ኣብዚ እንታይ እየ ዝርዳእ፣ በቃ ለባማት እኮ ሱቕ ኢሎም እዮም ዘለዉ፣ ከምዚ እኮ ሱቕ ኢሎም እዮም ዘለዉ ይብሉኻ። ሕጂ ካብዛ ወዲቕናያ ዘለና ንላዕልስ እንታይ ክንወድቕ ስለ ዝደለዩ ኢና ደኣ ሱቕ ኢሎም? የለውን ማለት እዩ። የለውን ማለት እዩ። ለባም ሱቕ ኣይብልን እዩ። ንኣብነትሲ እዛ ናይ ኣቦይ ትካቦ ስራሕ ንዓናስ እንታይ እያ? ዓባይ መምህር እያ። ኣብታ ሽዓ ሰዓትሲ ለባም ስለ ዝነበሩ እዮም ነቲ ኩነታት ተረዲኦም እንታይ ገይሮም? ስጉምቲ ወሲዶም። ሕጂ እታ ቁሩብ ንሳቶም ንሶም እታ ዝነበረቶም ሓንቲ ውፅኢት ኣብ ናይ ጥልያን ሲኔማ ይሰርሑ ነይሮም። እቶም ጥልያን ክትደርፍ ትኽእል ኢኻ ገለ ኢሎም የተባብዕዎም ነይሮም። እቲ ደርፊ ከዓንስ ከመይ ጌርካ ከም ዝስራሕ ይፈልጡ ነይሮም። ነዚኣ ሒዞም ግን ወፂኦም ነታ ቋንቋኦም ነታ ባህሎም እንታይ ገይሮማ? ዓቂቦማ። ካብ ደቆም ናብ ደቆም ደቂ ደቆም ከም ትሰጋገር ጥዑም ደርፍታት ከም ዝስራሕ ገይሮማ። ሕጂ እዚኣ እታ ናይ ኣቦይ ትካቦ በቃ እታ ብቑዕ መራሒ ንፉዕ ንኩነታት ተረዲኡ ስጉምቲ ዝወስድ እዚኣ እታ ጅግና ተብሎም ናይ ዘለኣለም ጅግና ከዓ ክኾኑ እዮም። ተረዲኻን? ጅግንነት በቃ ኣብ ኩሉ እዩ ጅግና። በቃ ጅግና ተዋጋኢ ኩናት እዩ ዝወልዶ፣ ኣደ ኣይኮነትን ትወልዶ። ኩሉ ጅግና እቲ ስራሕ እዩ ዝወልዶ፣ ኣብቲ መድረኽ እዩ ዝወልዶ። ሕጂ እዚኣ ናይዚኣ ከዓ ጅግና እዮም ኣቦይ ትካቦ። ሕጂ ነታ ዝነበረት ነቓዕ ነታ ዝነበረት ሃጓፍ ተረዲኦም ነቲ ቋንቋና ዓብዩ፣ ብኡስ ቋንቋና ዓብዩ፣ ባህልና ተዓቂቡ፣ ኩሉ ነገር ኮይኑ ነው። ዋላ ድሓር ኣብቲ 60ታት ሲ ዋላ ኣቦና ተኪኤ በየነ ኣስፊርዎ ኣሎ ኣብ መፅሓፉ ነው። በቃ ኣምሓሩስ ንበዓል እዚ ጥላሁን ገሰሰ ዝበሃል ደራፋይ ኣብ ኣስመራ እንዳምፅኡ ነቲ ናይ ትግርኛ ደርፍታት ከም ዝዳኸም እዮም ዝገብርዎ ነይሮም። ግን ኣይሓመቑን። በዓል ኣቦይ ትካቦ ድዮም፣ በዓል ኣቦይ ኣስረስ ተሰማ ድዮም፣ በዓል ተወልደ ረዳ ከዓ ኣይሓመቑን። ካብኡ ዝበልፅ ደርፍታት እንዳሰርሑ እንታይ ገይሮም? ከም ዘይስማዕ ገይሮም። ሽዑ እውን በዓል የማነ ባርያ መፂኦም፣ በዓል ተኽለ ተስፋዝጊ፣ ዑስማን ዓብደርሒም፣ ኢንጂነር ኣስጎዶም፣ መዓት መፂኦም። ፀሃይቱ በራኺ፣ ተኽለ ህኮት ዝበሃሉ ከዓ መዓት ደረፍቲ መፂኦም። ብዓብኡ እውን ኣብቲ ሜዳ ከዓ በዓል ፍሒራ፣ በዓል ወዲ ትኹል፣ ዕቑባ ጋብር። ሕጂ በዓል ዕቑባ ጋብር ሲ ፍላስፋታት እዮም ነው፣ ተረዲኻኒ? ሕጂ እዚኦም ኩሎም ውፅኢት ናይ መን? ናይ ኣቦይ ትካቦ ውፅኢት እዮም። በቃ ንሳቶም ኣርኣያ ስለ ዝኾንዎም ኣቦይ ትካቦ ብተግባር በቃ እቲ ንፉዕ ዝበሃል እኮ ወዲቡ ከመይ የስርሓካ ዝፈልጥ ሰብ እዩ። ተረዲኻኒ? ወዲቡስ ከመይ ጌርካ በቃ ብቑዓት ሰባት ኣብ ኣገዳሲ ቦታ ኮፍ ዘብል ሰብ እዩ። ኣቦይ ትካቦ እኮ ናይ ማትኣ ኣቦ ወንበር ኣይነበሩ፣ ገለ ይነበሩ፣ ገለ ይነበሩ። ግን ነቶም ሰባት ወዲቦም እንታይ ገይሮም? በቃ እታ ዝወሰድዋ ስጉምትስ በቃ እታ ፒክ ቢሮ፣ ንመጀመርያ ግዜ ፒክ ቢሮ ገዚኦም ደብዳቤ ፅሒፎም ዝወሰድዋ ስጉምቲ እንታይ ኮይና? ነዚ ኩሉ ጥዑም ንሰምዖ ዘለና ደርፍታት ናይ ፍሒራ ድዩ፣ ናይ ወዲ ትኹል ድዩ፣ ናይ የማነ ባርያ ድዩ፣ ናይ ኣብርሃም ኣፈወርቂ ድዩ፣ ናይ ወዲ ትካቦ ንባዕሉ ንሰምዖ ዘለና ጥዑም ዜማታት ክፍጠር ገይራ። ሕጂ እዚኦም ናትና ጅግና እዮም፣ ናይ መዋእል ጅግና እዮም። ተረዲኻኒ? እታ ንባዕሎም ኣቦይ መምህር ኣስረስ ተሰማ ከማን ክሳብ 10 መፅሓፍቲ ዝፀሓፉ እዮም። እዚ ኩሉ ናይ ፀሃይቱ ናይ በሪ ተስፎነይ ደርፍታት እዚ ዝገዛና ዓብ ህድሞ ኩሉ ፖለቲካዊ መልእኽቲ ዘለዎ፣ በቃ ንክትርድኦ ኣሸጋሪ ደርፍታት ግጥምታት ዘዳለውን ዜማታት ዝሰርሑን እዮም። ተረዲኻኒ? ሕጂ ኣቦታትና ታሪኾም እንታይ ክኾን ኣለዎ? ኣባሓጎታትና ታሪኾም ክወፅእ ኣለዎ። ኣባሓጎታትና ናትና ኣርኣያ ክኾኑ ኣለዎም። ኣባሓጎታትና በቃ እቲ ኣብ ዓድና ዘሎ ሲኔማታት ድዩ ገለ ድዩ በባሓጎታትና ክፅዋዕ ኣለዎ። ብናይ ዘይንፈልጦም ፀዓዱ ክፅዋዕ የብሉን። ድሕሪ ሕጂ እዚ ከብቅዕ ኣለዎ። እዚ ናይ መግዛእቲ ኣተሓሳስባ ከብቅዕ ኣለዎ። በቃ ኣብርሃም ሊንከን ድዩ፣ በቃ ቸርቸል ድዩ ገለ ዝበሃሉ መራሕቲ ምሽ ኣለዉ። ናይ ፀዓዱ በቃ ብዝኾነ ኣጋጣሚታት ገለ ንሰምዖም ገለስ ካብ ወልዳ ወልደ ማርያም ንላዕሊ ወይ ካብ ራእሲ ተሰማ ንላዕሊ ብቑዓት መራሕቲ ድዮም? ናፖሊዮን ካብ ኣሉላ ንላዕሊ ተዋጋኢ ኣይኮነን። ግን በቃ ደቆም ደቂ ደቆም ናይ ኣቦታቶም ታሪኽ ዓለም በብቋንቋ ከም ተንብቦ ስለ ዝገበርዎ እዩ። ረዲኻኒ? ንሕና ከዓኒ በቃ ወልደኣብ ወልደማርያም ድዩ፣ ራእሲ ተሰማ ድዩ፣ ሃፀይ ዮሃንስ ድዩ፣ ዋላ ካሊእ ድዩ፣ ኣብ ታሪክ ናይ ዓለም፣ ኣብ ፖለቲካ ናይ ዓለም ብቁዕ መራሕቲ ምዃኖም ዘይፍለጡ፣ በቃ ድርባያት ከም በዓል ኢሳያስ ዝበሃሉ ሰባት ስለ ዝተወለዱ እዩ። ኣብ መጻኢ ከመይ እዩ ክተሓዝ ናቶም? ተረዲኻኒ? ሕጂ ንሕና ሲ ኣብታ መጻኢ ንገብራ እንታይ እያ መሲልካ? ንሕና ኣብታ ንሃንጻ ከተማ፣ እታ ንሃንጻ ርእሲ ከተማና፣ እቲ ዝዓበየ ሲኔማና ወይ እቲ ዝዓበየ ኣዳራሽና ብስም ትካቦ ወልደማርያም ክጽዋዕ። ኣብ ኩለን ከተማታትና ከዓ በቃ ብስምቶም ብቑዓት ገጠምቲ፣ ደረፍቲ፣ ዘየምቲ ኣባሓጎታትና ብሽሞም እዩ ክጽዋዕ። በቃ ኣብ ባጽዕ ድዩ፣ ኣብ ዓሰብ ድዩ፣ ኣብ ገለ ድዩ ዘሎ ዝስራሕ ሲኔማታትና ብምሉኡ ኣስረስ ተሰማ፣ የማነ ባርያ፣ ጸሃይቱ በራኺ፣ ኣቶ ኣብርሃም ሰጊድ ገል ብምሉእ ብኸምኡ እዩ ክኸውን። ኣብዚኣ ከማን ክርስዓ ዘይብለይ ሓንቲ ታሪኻዊት ነገር፣ እዛ ክራር፣ እዛ ዘመናዊት ክራር ኣቦና ተወልደ ረዳ እዩ ናብ ዘመናውነት ሞዲፊካሪ ገይርዋ። ኣብቲ ማትኣ ከለውስ ኣቦይ ኣቶ ኣብርሃም ሰጊድ፣ እታ ክራር ምስቲ መሳርሒ ሙዚቃ ኣይትቃነን እያ ነይራ። ምክንያቱስ ዘመናዊት ኣይነበረትን ሽዑ። ድሓር ግን ጥልያናዊ ዓርኩ ስለ ዝነበሮ ነቦና ተወልደ ረዳ ናብቲ ጥልያን ሒዝዋ ከይዱ። እዚኣስ ከምዛ ጊታር ብስታይ በቲ ኤሌክትሪካል ክትኮን ትኽእል ዶ ኢሉ ኣብኡ ወሲዱ እዩ ሰሪሕዋ። እዛ ሕጂ ዘላ ዘመናዊት ክራር። ተረዲኻኒ? ሕጂ ነቲ ደርፍና ጥራሕ ዘይኮኑ ብዘመናውነት ዋላ ነቲ መሳርሒ ሙዚቃ እዮም ናብ ዘመናውነት ቀይሮም። በቃ ኣይዚ ስደተኛ ኮይኑ ኣብ ሆላንድ እዩ ዝነብር መዋእሉ። ተረዲኻኒ? ንኣብነት ባህሊ ውድብ፣ ባህሊ ውድብ ሲ በቃ እዚ መዓት ደርፍታት፣ መዓት ድራማታት፣ መዓት ገለ ዘፍረየስ መስረቱ፣ በቃ መስረቱስ ወዲ ዛግር፣ ዑቕባጋብር፣ ፍሒራ እዩ። ኦኬ፣ ዑቕባጋብር ኦልረዲ ተሰዊኡ ገለ። ወዲ ዛግር ግን ረኣዩ፣ 15 ዓመት ሙሉእ ካብ ዕድምኡ ነዛ ዓዱ ዝሃባ ስደተኛ ኮይኑ ይነብር ኣብ ኣሜሪካ። ፍሒራ ከማን ይሓይሽ ኣብቲ ዓዱ ዝነብር ገለ ማለት እዩ። ሕጂ ኣብቲ ዝኾነ ኣብቲ ናይ ባህላዊ ጉዳያት ህግደፍ ዝበሃል በቃ ኣበይ ነይሮም ዘይፍለጡ ሰባት እዮም ነቲ ባህላዊ ጉዳያት ህግደፍ ዝመርሕዎ። ባህላዊ ጉዳያት ህግደፍ ከዓ ናይ ምንታይ እዩ? ናይ ህግደፍ ናይ ብልሽውና መሳርሒ እዩ። ተረዲኻ? እቶም ዕድመኦም ሙሉእ ግዜኦም፣ ጉልበቶም፣ ገለኦም ከርተት ዝበሉሉ ከ እንታይ ኮይኖም ኣብ መወዳእታ? ስደተኛታት። ሕጂ ንሕና እንታይ በቃ ንሪኦ ብትካቦ ገለ ጥራሕ ኣይኮነ። ዋላ እዞም ሕጂ ኣብዚ ህዝባዊ ግንባር ከማን ወሳኒ ተራ ዝነበሮም ኣብቲ ባህላዊ ጉዳያት፣ ኣብቲ ባህሊ ውድብ መወዳእታ ስደተኛታት እዮም ኮይኖም። ሕጂ እዚ ነገር ከብቅዕ ኣለዎ። እዛ ሃገር እዚኣስ ነባሓጎታትና ክብረት ዘይትህብ፣ ንዓና ክብረት ዘይትህብ እንተኮይና፣ ንደቅናን ደቂ ደቅና ከመይ ገይራ ክብረት ክትቦም? እንታይ ሓበን እዩ ክስምዖም? ደቅናስ በቃ ሲኔማ ሮማ፣ ሲኔማ ዳንቴ፣ ፑሽኪን፣ ኣሌክሳንደር ፑሽኪን ገለ ዝብሉ ሓወልቲ ርእዮም እንታይ ሓበን እዩ ክስምዖም? ያ፣ ግዜ እንዳኸደ እዩ። ኣብ መጨረሻ ሓንቲ ሕቶ ኣላትኒ። ንዓ ክሓተካ እሞ ብኣ ክንዛዝማ ሲራኮ። ብዙሕ ምተዛረብካ ነርካ፣ ግን እቲ ግዜ ክነውሓና እዩ። እወ፣ ተረዲእካ። መጀመርታ ግን ዝንዛረቦ ዘለና ብዛዕባ ታሪክ እንድዩ። ታሪክ ሲ ንምንታይ ይጠቕመና? መጀመርታ። ድሓር ከዓ ነቲ ሲኔማታት ዶ ዋላ ሓወልትታት ገለመለ ብሽም እቲኦም ኣቦታትና ምግባርና ሲ ንርብሖ እንታይ እዩ? ሕጂ እንታይ መሲልካ? ሕጂ ታሪክ፣ መጀመርያ ታሪክ ኩሉ ግዜ ኣካል ናይ መንነት እዩ። ሕጂ ኣነ ድሕሪ ቋንቋ ትግርኛ ዘይክእል፣ ብዛዕባ ናይ ትግርኛ ባህሊ ኣፍልጦ ዘይብለይ፣ በቃ እቲ መንነት፣ ናይ ትግርኛ መንነት ንዓይሲ ዝኾነ ስምዒት ዘይህበኒ እንድሕር ኮይኑ፣ ዋላ ሓንቲ በቃ ኣነ ካብ ትግርኛ ዓሌት ዘለዎም ስድራ ቤት ምውላደይ ዋላ ሓንቲ ክስታይ ኣይኮነን። ተረዲኻኒ? ሕጂ በቃ ልክዕ ከምኡ እዩ። ብዘይ ቋንቋ ትግርኛ ንስኻስ ትግርኛ ክትበሃል ኣይትኽእልን። ሕጂ ንኣብነት እንታይ ከረዳእካ መሲልካ? ሓንቲ ምሻላ ዞማይ ቻነል ገለ ነይረ፣ ነይረ፣ ነይረ ገለ ቁርጥራጥ ቪድዮታት እየ። እቲ ጻዕዳ እዩ ሰብኣያ። ትግርኛ ዝኽእል። ኣይኮን ግን ብዙሓት ጸዓዱ ኣለዉ ትግርኛ ዝኽእሉ። ዝኽእል ኣሎ። ሕጂ ካልእ ኣጋጣሚ ንሱ ኣሎ። ናይ ህዝባዊ ግንባር ተጋዳላይ ዝነበረ ኦሮሞ፣ ሕጂ ከማን ኣብዚ ኤርቲቪ ገለ ርእየ ሎማዓንቲ መጽሓፍ ጽሒፉ። ኦሮሞ ተማሪኹስ ተጋዳላይ ህዝባዊ ግንባር ኮይኑስ ገለ መጽሓፍ ትጽሓፍ። ሕጂ እሱ ትግርኛ ይዛረብ እዩ። ሕጂ እዚ ሰብ እዚ ነቲ ቋንቋና፣ ነቲ ስምዒት፣ ነቲ ባህልና፣ ነቲ ገለና ከማና ስምዒት ኣለዎ። ትግርኛ እዩ። ዋላ ኣብዚ ዞማይ ቻነል ዝብል ወዲ ዝርኢ ሕጂ በቃ ትግርኛ ክእል፣ ኩሉ እቲ ስዕስዕ ገለመለ እዩ። ሕጂ እዚ ሰብዚ ኣብ ኤርትራ ከይዱ ክነብር ተጀሚሩ ትግርኛ እዩ። ከማን ትግርኛ ወዲ ጀበሊ ኣለካ። ወዲ ጀበሊ ኣለካ እዚ በቃ ወዲ ጀበሊስ ልዕሊ ወዲ ጀበሊ ትግርኛ ክትኮን ኣይትኽእልን። ተረዲኻኒ? ትግርኛ ዘብሎ ግን ንቋንቋ ትግርኛ ስለ ዝኸኣለ፣ ንታሪኽና ብግቡእ ስለ ተረድአን። ሕጂ ደቅና በቃ ትግርኛ ክኽእሉ ክእሉ እዮም፣ ገለ ታሪኽና ይርድኦምን እዩ። ምስ ኣባሓጎታቶም ዘለዎም ርክብ ዋላ ሓንቲ የለን። ባህሎም ኣይርድኦም፣ ገለ ይርድኦም። ምክንያቱስ ኣነ ክዓቢ ከለኹስ እቲ ዝዓበኹሉ ዓዲ ሲ በቃ ኣብቲ ቅርዓት ወፅየ ዝሪኦ ባህላዊ ፀወታታት ኣሎ፣ ናይ ስነ ስርዓት ቀብሪ ኣሎ፣ ኩሉ ነገር ኣሎ። ንዓይሲ ትግርኛ ከብለኒ ዝኽእል ወይ ከዓ ቅርፂ ትሒዙ ከዕብየኒ ዝኽእል ነገር ኣሎ። ኣብታ ቅርዓት ዓደይ ዝሪኦ ወደይ ካብኡ ዋላ ሓንቲ ኣይርእን። ንሱስ ዋላ ሓንቲ ክርኢ ክእልን፣ ሕጃበይ ክሪኦ፣ ከምኡታት ክርኢ ክእልን። ሕጂ ዋላ ሓንቲ ምስ ኣባሓጎታቱ ዋላ ሓንቲ ርክብ የብሉን። ተረዲኻኒ? በቃ ትግርኛ ገለ ወልደፍደፍ እናበለ ክኽእል ይኽእል እዩ። ሕጂ ትግርኛ ስለ ዝኸኣለ ጥራይስ በቃ ታሪኽ ናይ ኣባሓጎታቱ እንድሕር ዘይርዳእ ገለ እንተኮይኑስ እንታይ እሞ ትርጉም ኣለዎ? ዋላ እታ ሓንቲ ዝገብራስ ወለድና ዝገብርዋስ በቃ ኣባሓጎኻ ንፉዕ ከም ዝነበረ፣ ጅግና ከም ዝነበረ፣ ሓወቦኻ እንድሕር ዘይትፈልጦ ሞይቱ ናቱ ፅቡቕ ነገር፣ ኣኮኻ እንድሕር ከይፈለጥካ ናቱ ፅቡቕ ነገር እዮም ይነግሩኻ። ብኡ እንዳ ክስታይ እንዳኾንካ እንታይ እንዳኾንካ ትዓቢ። ያ ወኒ ይህልወካ። ፅቡቕ ነገር እንዳተሰምዓካ ከም ትዓቢ ገብሩኻ። ሕጂ ታሪኽ ወሳኒ እዩ፣ ኣካል ናይ መንነት እዩ። ሕጂ ሓደ ሕብረተሰብ እውን ካበይ መፅኡ ታሪኹ ብግቡእ እንድሕር ፈሊጡ ካበይ መፅኡ ኣበይ ኣሎ ናበይ ክኸይድ ክፈልጥ ይኽእል እዩ። ተረዲኻኒ? ከምኡ ስለ ዝኾነ እዮም እዞም ኩሎም ምዕቡላት ወይ ሃገራት ዝበሃሉ ዘለዉ ሲ በቃ ታሪኾም ካሪክለም ኣካል ናይ ትምህርቲ ገይሮሞ። ሕጂ እቶም ዝማዕበሎም ስጋብ ዓንቆሮም ዓጢቖም ዘለዉ ከማሲ ታሪክ ቅጫ ኣይከውን ጸባ ኣይከውን ኢሎም እንታይ ኣይገበርዎን። ተረዲኻኒ? ታሪክ ወሳኒ ስለ ዝኾነ እዩ። ታሪክ ሱር እዩ፣ ሱር ናይ ሕብረተሰብ እዩ። ታሪክ እንድሕር ዘይትዕቅብ ኮንካ በቃ ወላ ሓንቲ ምንባርካ እንታይ ኣይኮነ ምህላውካ ትርጉም የብሉ። ንሕና ይሕመቕ ይጸብቕ እታ ታሪክ ናይ ኣቦታትና ናይ ኣቦሓጎታትናን ከም ዘላታ በቃ ከምዚ ምኽኒት ከማን ክትፈጥር የብልካን ክተጸብቓ ገለ መለ ኢልካ በቃ ዋላ ሓንቲ ምኽንያት ኣየድልየካን እዩ። ሽዓ ንዓኣ ክገብርዋ ዘገደዶም ዝኾነ ምኽንያት ክነብር ይኽእል። ንሕና ሓላፍነት ግን ነታ ታሪክ ከም ዘላታ ተቐቢልና በቃ ነታ ጽብቕቲ ንመሃረላ፣ ከምታ ጽብቕታ ንዓቅባ፣ ነታ ሕማቕ ከዓ ከይትድገም ንመሃረላ። እዚኣ ጥራይ ኢና ክንገብር ንኽእል። ልክዕ እዩ ታሪክ ናይ ታሪክ ተመራመርቲ ክዛረቡሉ ክጽሕፍዎ ክታይ ገብርዎ እዩ ዝሓይሽ። ንሕና ግን ከም ማሕበር ናትና ፖሊሲ ብዛዕባ ታሪክና ኣብ ታሪክና ንሓፍረሉ ነገር የለን። ኣብ ታሪክናስ ዋላ ሓንቲ ንሓፍረላ ነገር ዋላ ኢሳያስ ኣፈወርቂ ምስ መተ ዋላ ብናይ ኢሳያስ ኣፈወርቂ ታሪክ ኣይንሓፍርን ኢና። እሱ ጥራይ እዩ ኣብ መቃብሩ ዘይቀስን እምበር ንሕና ብኡ ንሓፍርን ኢና። በቲ ኩሉ ዕንወት ኣብ ዓድና ኣውሪድዎ ዘሎ እንድሕር መይቱ በቃ ኣይንሓፍርን ኢና። በቃ ሕማቅ ኮይኑ ገይርዎ ወዲያ። ያ እቲ ነቲ ሲኔማታት ብስምቶም ኣቦታትና ምትኩሲ ዝፈጥረልና ነገር እንታይ ስለ ዘሎ እዩ? እንታይ ትደሊ? ሕጂ ንሱ እንታይ መሲልካ ከምቲ ኣቐዲመ ዝገለጽክዎ ደቅና ሲኔማ ትካቦ ወልደ ማርያም፣ ሲኔማ ኣስረስ ተሰማ ኣብ ዝተፈላለያ ከተማታት ሲኔማ የማነ ባርያ፣ ሲኔማ ፀሃይቱ በራኽ እንተሪኦም መን እዮም እዞም ሰባት እዚኦም? እንታይ ኣበርክቶ ዝነበሮ ኢሎም ክሓት እዮም። ሽዑ እዚ ጥዑም ሙዚቃ እዚ ንሰምዖ ዘለና ጥዑም ሙዚቃ ዘፍረዩ ምዃኖም ምስ ፈለጥዎም ዋው ከምዚ ዓይነት ደርፊ ክደርፍ ዝኽእል ኣባሓጎ ነይሩና፣ ከምዚ ዓይነት ኣስተዋፅኦ ክገብሩ ዝኽእሉ ኣባሓጎታት ነይሮምና ኢሎም እንታይ ክገብሩ እዮም? ክሕጎሱ እዮም። ብማይክል ጃክሰን ድዩ ወይ ብናይ ካልእ ናይ ጸዓዱ ደረፍቲ እንታይ ዝኾኑሉ ነገር እንታይ ይብሎም? ናይ በቃ ነዚ ዓለም ከዓ እንታይ ክንገብር ኣለና? ንሕና ኮይና ክንሪኣ ኣለና። በቃ እቲ ሰብ ኣሌክሳንደር ፑሽኪን ድዩ ዳንተ ድዩ ንደቆም ደቂ ደቆም በቃ ጀጋኑ እዮም። ንዓና ግን ኖርማል ሰባት እዮም። ንዓና ናህና ጀጋኑ ኣለዎም ኣብ ኩሉ ነገር። በቃ ኣብ ደርፊ ድዩ ኣብ ሙዚቃ ድዩ ኣብ ግጥሚ ድዩ ኣብ ገለ ድዩ ሲ ናትና ጀጋኑ ኣለዎም። እንታይ ኣለና ኢና ናይ ካልእ ክስታይ ንገብር? ንሕና ከዓ ብዓብዩ ከዓ ካብቲ መግዛእታዊ ኣተሓሳስባ እቲ መግዛእታዊ ሓድጊ ዝበሃል ነፃ ክንወፅእ ኣለና። ነፃ ካብኡ ከይወፃና ሲ ብቑዕ መንግስቲ እውን ክንሃንፅ ኣይንኽእልን ኢና። ናሲ ብቑዕ ተወዳዳሪ መንግስቲ ክንሃንፅ እንተኮይና እውን ጠቕሊልና ካብቲ ናይ መግዛእታዊ ሓድጊ ዝበሃል እንታይ ክንገብር ክንወፅእ ኣለና። ንሕና እኮ ናፃ ወፂና ክንብል እኮ ይንኽእልን እኮ ኣብዚ እዋን እኮ ዋላ ሓንቲ እኮ ነፃ እኮ ይወፃና። ርዳኒ? በቃ ጥልያን እንድሕር ደኣ ሓንቲ ካብዚ ኤርትራውያን ካብዚ ተጋሩ ኢኹም ኢሉ ፈላልዩናስ ካብ ሸዓ ኣትሒዛ እንድሕር እታ ፈንጂ ከይድዋ ከይዱስ ንዓ እንዳረገፅና ንመውት እንተኮይና ኣብ ማእከል ዓድና ዓውደ ኩናት ጌርና ብብረት እንዳተሓላለና ንነብር እንድሕር ኮይናስ ከመይ ኢልና ካብ መግዛእቲ ነፃ ወፂና ኢና ንብል? ያ ናፃ እምበር ክትከውን ኣይትኽእልን ኢኻ። ድኻ ኮይንካ ምስኡ እቲ ፖለቲካኻ ብካልእ ብናይ ካልኦት ሃገራት ስነ ኣእምሮ እንዳተቐለሰ ናፃ እያ ክትብል ይከኣልን እዩ። እወ ድኻ እዩ እውን እኮ ኣብ መግዛእቲ ዝነብር እኮ ዝግዛእ እኮ ድኻ እኮ እዩ። ሃብታም እኮ ኣይግዛእን እዩ እኮ። ሃብታም እኮ ክህብትም ዕላማ ዝህብዎ ናቱ ርኣያታት ናቱ ጀጋኑ ስለ ዘለውዎ በቶም ኣባሓጎታቱ ስለ ዝሕበን ክትገዝኦ እኮ ኣይትኽእልን። ዝኾነ ነገር ናቱ ዝሕብን ዘይብሉ ሰብ እኮ እዩ ዝግዛእ። ሕጂ ንሕና ዘይብልና እንተንኸውንስ ኦኬ ዘይብልካስ የብልካን እንዳሃለውናስ ንምንታይ ኢና ከምኡ ንኸውን? እሞ ከዓኒ ሕጂስ ኣብቲ ከባቢስ ንዓና ከሸግረና ዝኽእል ዝኾነ ሓይሊ ከማን የለን። ሕጂ ብዘካ በቃ ንዓናስ ንሃና ሽግር በቃ ኣቦታትና እዮም። በቃ ነዚኦም ከዓሲ በቃ እንታይ ክንገብሮም ኣለና? በቃ ኣኾዃ ኢልና ካብዛ መሬትናስ ሓኺኽና ንሶምን እሶም ዘምፅኦ ተሓሳስብኦምን ሲ ሓኺኽና ክንኣልዮም ኣለና። ነዚኦም ሓኺኽና ምስ ኣለና ጥራይ ኢና ከዓኒ እቲ ዓድና ነባሓጎታትና ንዓና ንደቅናን ደቂ ደቅናን ክብረት ትህብ ዓዲ ንገብራ። ኣባሓጎታትና ከማን ኣብቲ መቃብሮም መንፈሶም ክዕርፍ እንድሕር ኮይኑ ሲ እዛ ዓዲ እዚኣ ስታ ክትገብር ኣለዋ። ንዓና ንደቅናን ሲ ክብረት ክትበና ኣለዋ። ኣባሓጎታትናስ ን1000 ዓመት ነዚ ከምዚ ዓይነት ናይ መግዛእታዊ ኣተሓሳስባ ንክንዋረድ ኣይኮኑን። ን1000 ዓመት ታቦቶምን ቋንቋኦምን ዓቂቦም ተቃሊሶም። ያ ቴንክ ዩ ሲራኮ። ግዜ እንዳኸደ እዩ። ሎም መዓልቲ ኣብዚ መፂኻ ሓሳብካ ብምሃብካ ብጣዕሚ የመስግነካ። ናይ ሎሚ መደብና ኣብዚ ክንዓፁ ኢና። ክቡራት ተኸታተልቲ እዚ ድምፂ ማሕበር ሸውዓተ እዩ። ኣብ ዩቱብ ሽግ ኔትወርክ ብምባል ሳብስክራይብ ግበሩ። ኣስታት 1000 ሰብ ነፍሲ ወከፍ ቪድዮ ይሪኦ። ኣብቲ ሳብስክራይብ ግን ብጣዕሚ ውሑድ እዩ ዘሎ። ኣብኡ ሳብስክራይብ ተሓባበሩና። ሲራኮ ዓርከይ ኣብ ካልእ መዓልቲ ብካልእ መደብ ሒዘካ ክመፅእ እየ። የቐንየለይ። የቐንየለይ ዓዊታ፣ ሰላም ለይቲ።